سلام كم يتحدوا كبرات خطات التقدمت ميديا نسعى زدان لكم زيناتات كم تلو مدهجنا لكم قريبنا لنا تكتاتوا عند عدمنا بكندي أرستاتهم كنفلم كميقنا نشانلنا لايك سبسكرايب شيرنا قبركم كتبرتاتونا نلابو أرمينا وجل عطفانو أبز استفعل لك كتماتات تغراي آتيوم كرستاتن حركتاتن تغراي كوستدن كأنن كان زي جمرة تقليتهم كأيام مسكالنا بتغراي ببرران فاريت فتن رديت مقبارو تفليتهم سراوت يرترا قبل الهزب تغراي كبيد فتاتي فتسم كامدلو في الفلاتنا حبيروم بريزيدانت تغراي دبرتين قبر ميكيل لعلواي لوخ أمريكا نابيل صحفتهم تقبلهم أزراريبهم መንግስት ኢትዮጵያ ካብ ኤርትራ አጭዋርን ሰራዊትን ሙጻእ ከም ጀመረ ተገልጾም ንጽንተት ህዝብ ትግራይ ልዑል ጎስጓስ ዘካይ ዝነበረ ዕሉል አምሓራይ ጋዜጠኛ ተፈትሽሎም ናብ ዝሮም ክሰግር አረሚና ጉጅለ አጥፋኑ ሀብ ሰፈላያ ከተማታት ትግራይ አትዩ ቅርስታትን ሐድግታትን ትግራይ ከወስድን ከጉህልን ከም ጀመረ ተገልጾም ተጉጅለ ጥፋት ኣብ ከተማ ሽረንዳ ስላሴ አክሱም አድዋን ካሎት ከባብታትን ትግራይ ሃይማኖታውን ባህላውን ቅርስታት ይጉሕል መላው ካብት ከባቢ ዝወጹ ዘሎ ሓበሬታታት አመላኺቶም ዓበይቲ ዓድን መናእሰይን ምሁራትን በአልማሚት ይቀትልን አብለል ደቂ ኣንስትዮ ጾታዊ መጥቃዕቲ ዝፍጽም ዘሎ እዚ ጉጅለ ጥፋት ቤተ መዘክር ይሓን ጽላተ ሙሴ አክሱምን ኣብ ዓብይ ሓደጋ ኣውዲቑዎ ከም ዝርከብ ድማ ንምፍላጥ ተኻኢሎም نسمع سلام سعيبو منجستي إثيوبيا عبد تقطعهم بتاتات سرعة مرجعان كحسوقات سميت تتجبرلهم نفعنا حويسو حيلتات أنتت مبراس كريستات سرك نبرتن كبارات أقحتن سرحنا لهم هزوم كم زنكسعوسو مفلات تقائل لهم أيام مسك الفتنة برا نبتغري كم زكايدة أفليتوم عالم الخاوك كوميتي كأي مسكال إثيوبيا بزرقو حبريتا فتنا بران أبشرنا شلاسة تغير لهم زرما نتوم هتو سباو حاجة زنزر اليوم نزساقو يزلون أشحات وغنات نمردا وساني لهم زرما دحر سنة 2020 حادة نقوازر أوروباوين نفلما أوال مقانو قليتو لهم اتينا كنت مشرن داسلاس استغبر بران فاريت كوميتي كاي مسكال زخون عينت حاجه زي صعانه نفتنا طرح استغبر مخانيو اتحبريتا وسخو املاخيت زلهم بسن كتب لعل تግራይ ዝቕጽል ዘሎ ዕጽዋን ክልከላን ህዝብ ሰባው ሓገዝ ዘድልዮም ሚልዮናት ኣብ ሕማቕ ወዲቖም እናሃለዉ ንፈተነ ተባሂሉ አውሮፕላን ሙሉ ጥሩሑ ናብ ሽረ ምጓዓዝ ዘገርም አጋጣሚ ክብሉን ብዙሓት ናገለጹ ይርከቡም በኻልእ ገጽ ድማ ፕሮግራም ምግቢ ዓለም በወገን መስመር ጎንደር አቢሉ ናብ ትግራይ ወረዳ ጸለምቲ ፈላማይ ቃፍላይ ሰባው ረድኤት ከም ዘእተወ ሓበሬታ ዘርጊሕሎም እዚ ናብ ጸለምቲ ኣትዩ ዘሎ ቃፍላይ ሰባው ረድኤት ድማ ኣብ ከተማ ማይ ጸብሩ ዘሎ ወገናት ሓገዝ ዝውዕል ኮይኑ ምግቢ ኣልማዕት ምግብታት መድሓኒት ዝፀዓና ቃፍላይ ድማ ክስዕብ ይብል ፕሮግራም ምግቢ ዓለም ኣፍሊጡሎም እዚ ናብ ዞባ ሰሜናዊ ምዕራብ ትግራይ ከኣቱ ጀሚሩ ኣሉ ተባሂሉ ዘሎ ሰባው ረድኤት እቲ ከባቢ ኣብ ትሕቲ ወረርቲ ሓይልታት ኤርትራን ኣምሓራን ዘሎ ኮይኑ እቶም ባርባራውያን ሓይልታት ድማ ኣብ ልዕሊ ህዝቢ ማዕልያ ዘይብሉ ግፍዕታት እናፈጸሙ ከም ዝርከቡ ዝፍለጥ እዩ በመሰረት እቲ መንጎ መንግስቲ ትግራይን ኢትዮጵያን ተበጽሑ ዘሎ ስምምዕነት እቶም ወረርቲ ሓይልታት ክወጹን ድሕነት ሰላማውያን ሰባት ክሕልውን ዝብል እኳ እንተኾነ የግዳስ ተጋዲዱ ሰቃይ ህዝቢ ትግራይ እናወሰኸ ይኸይድ ከም ዘሎ ተፈሊጡሎም ሰራዊት ኤርትራ ኣብ ልዕሊ ህዝቢ ትግራይ ከቢድ ግፍዒ ይፍጽም ከም ዘሎ ፍልፍላትና አረጋጊጾም ኣብ ከተማ ሽረንዳ ስላሴ ትማሊ ኣብ ቀበሌ 0437 ጨውዩ ከም ዝወሰደውን ፍልፍላትና ሓቢሮም ኣለዎም ካብ ትግራይ ዝተረኸበ እሙን ሓበሬታ ከም ዘረድኡውን ሰራዊት ኤርትራ ስርቂ ንብረትን ውልቀ መንግስትን ምስቃይ ሰባትን ቅትለትን ኣጠናኺሩ ቀፂሉሉ ከም ዘሎ እዩ ደምሒት እናተባሃለ ዝፍለጥ ጉጅለ ቅድሚ 4 ዓመታት ከም ዝደስከለ ዝፍለጥ እኳ እንተኾነ ካብቲ ዝሓለፈ ዓመት ጀሚሩ ግን ብድጋፍ ብልጽግናን ሻዕብያን ካብ ዝተፈላለዩ ከባብታት ኢትዮጵያ ተኣሲሮም ዝነበሩን ዝተጨውዩን ተጋሩ መንእስያት ናብ ኤርትራ ወሲዶም የሰልጥኑ ከም ዝነበሩ ዝፍለጥ እዩ ሕጂ ድማ ኣብተን ጽላእቲ ኣትዮም መንዘለው ከተማታትን ከባብታትን ካብ ምዕራብ ትግራይ ጀሚርካ ሰሜን ምዕራብ ማእከላይን ትግራይ ኣትዮም ሰባት ይጨውዩ ይኣስሩ ይቀትሉን ከም ዘለው እዩ እቲ ሓበሬታ ዘመላኽት እቶቃት ሓይልታት ኣምሓራውን ክሳብ ከተማ ዓድዋን ገጠር ዓድዋን ክፈሱ ብምግባር ሰባት ኣብ ምቕታል ደቂ ኣንስትዮ ምዕማፅ ንብረት ምዝማትን ንብረት ቤተ ክርስቲያን ኣብ ምብራስን ምዕናውን ተጸሚዶም ከም ዘለው እዩ እቲ ዝወጽእ ዘሎ ሓበሬታ ዘረድም ኣብ መንጎ ፌደራልን ትግራይን ምንም ዓይነት ውግእ ከም ዘየለ ዝተገለጸ ኮይኑ ይኹን እምበር ሰራዊት ኢትዮጵያ ናብ ሓደ ማእከል ተኣኪቡ ዕጡቃት ኣምሓራ ድማ ናብ ገጠርን ከተማን ተዋፊሮም ዘስካሕክሕ ግፍዕታት እናፈጸሙ ከም ዝርከቡ ተገሊጹሎም እዚ ኣብ ልዕሊ ህዝቢ ትግራይ ዝፍጸም ዘሎ ግፍዕን ዝበጽሕ ዘሎ መከራይን ስቃይን ብወገን መንግስቲ ትግራይ ዝተባሃለ ነገር የለን
እዚ ድማ ትምስ መንግስቲ ፌደራል ዝተበጽሐ ስምምዕነት ምቁራት ተጻብኦ ንዘይ ምትዕንቕ ኣፍዩ ተባሂሉ ዝግመት ዋላ እኳ እንተኾነ ክልቲኦም ወገናት ጎንፂ ካብ ዘለዓሉን ነቲ ስምምዕነት ካብ ዝተዓናቐፉ ፕሮፓጋንዳታት ክቁጠቡ ኣለዎም ዝብል ነጥቢ ኣሲርዎ ክኸውን ከም ዝኽእል እውን ተገሚቱ ዘሎ። ፕሬዚዳንት ትግራይ ደብረጽዮን ገብረ ሚካኤል ላዕለዋይ ልኡኽ ኣሜሪካ ናብ ቤት ጽሕፈቶም ተቐቢሎም ኣዘራሪቦም። ካብ ሚኒስትሪ ጉዳያት ወጻኢ ኣሜሪካ ዝወፀ ሰፊሕ መብርሂ ኩነታት ትግራይን ኢትዮጵያን ከም ዘረድኦም ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ማይክ ሃመር ምስ ፕሬዚዳንት ትግራይ ደብረጽዮን ገብረ ሚካኤል ተራኺቦም ኣብቲ ዝተፈረመ ስምምዕነትን ቀጸልቲ ናይ ኣፈጻጽማ ንጥፈታትን መሰረት ብምግባር ምዝርራቦም ተሓቢሩ። ድሕሪ መልሲ ካብ መቐለ ድማ ፍሉይ ልኡኽ ማይክ ሃመር ምስ ቀዳማይ ሚኒስትር ኣብይ ኣሕመድን ምክትሉ ደመቀ መኮነን ካልኦት ሰበስልጣናትን ኣብ አዲስ አበባ ከም ዝተዘራረበ ሓደ ሽሙ ዘይተገለጸ ላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ ኣሜሪካ ኣብቲ ዝሃቦ መግለጺ ኣመልኪቱም። ኣሜሪካ እቲ ኩናት ደው ንክብልን ልዝብ ክጅመርን ጽዑቕ ንጥፈታት ዲፕሎማሲ ትገብር ከም ዝጸንሐት እውን ኣዘኻኺሮም። ኣብ ትግራይ ዘለዉ ወረርቲ ሓይልታት ሰራዊት ኤርትራ ዕጡቕ ሓይሊ ኣምሓራን ሚሊሻታት ዓፋርን ብህፁፅ ክወፁ ከም ዘለዎም እውን እቲ በዓል ስልጣን ኣሜሪካ ሓቢሮሎም። እቲ ዝተፈረመ ስምምዕነት ሰላም ዘይትግበር እንተኾይኑ ኣሜሪካ ኣብ ልዕሊ ኢትዮጵያ ማዕቀብ ንምእዋጅ ድልውቲ ምዃና እውን እቲ በዓል ስልጣን ኣጠንቂቖም። ኣምባሳደር ማይክ ሃመር ናብ መቐለ ተጓዒዞም ምስ ፕሬዚዳንት ደብረጽዮን ዝተራኸቡ ንጉጅለ ልኡኽ ዘተ ሰላም ትግራይ ከብጽሑ ኣብ ዝኸድሉ እዋን ምዃኑ ድማ ንምፍላጥ ተኻኢሎም። መንግስቲ ኢትዮጵያ ካብ ኤርትራ ጽዋርን ሰራዊትን ምውፃእ ከም ዝጀመረ ተሓቢሩ። ካብ አዲስ አበባ ዝተረኸበ ሓበሬታ ከም ዘመላኽቶ መንግስቲ ኢትዮጵያ ቁስላት ወታደራቱ ካብ ኤርትራ ውፅኡ ናብ አዲስ አበባ ብነፈርቲ ጓዓዝ ከም ዘሎን ብምድሪ እውን ካብ ምዕጋት መንግስቲ ኤርትራ ዝተለቐቐ ውስን ቁፅሪ ሰራዊት ቀለልቲ ጽዋራትን ናብ ኢትዮጵያ መምላስ ምጅማሩን ተገሊጹሎም። ይኹን እምበር ሰራዊቱ 80 ሚእታዊ ዝኣክል ኣጽዋሩን ናብ ኤርትራ ገይዙ ምስ ሻዕብያ ኮይኑ ንትግራይ ክዋጋእ ኩሉ ዝገበረ ስርዓት ኢትዮጵያ ከምቲ ዝኣተወ ንኽወፅእ ኣሸጊርዎ ከም ዘሎ እዩ ተሓቢሩ ዘሎ። ናብ ኤርትራ ኣጽዋሩን ሰራዊቱን ዘእተወ ስርዓት ኢትዮጵያ ብመሰረት ስምምዕነት ፕሪቶሪያ ነታ ሙሉእ ሰራዊት ኣትያ ኣብ ልዕሊ ህዝቢ ትግራይ ጀኖሳይድ ትፍጽም ዘላ ኤርትራ ውፅን ክብላ ተጸጊሙ ይርከብ። በመሰረት ዝተፈጸመ ስምምዕነት ናብ ትግራይ ዝኣተው ሓይልታት ወጻኢ ክወፁ ኣለዎም። እዚ ቅድሚ ምግባሩ TDF ዕጥቁ ከም ዘይወርድ ድማ ብግልጽ ተቐሚጡ እዩ። ኣዛዝ ሰራዊት ኢትዮጵያ ጀነራል ብርሃኑ ጁላ ኣብቲ ኣብ ኬንያ ናይሮቢ ምስ ኣዛዝ TDF ጀነራል ታደሰ ወረደ ወዲ ወረዳ ኣብ ዝገብሮ ዝርብ ኣጽዋርና እቲ 80 ሚእታዊ ናብ ኤርትራ ስለዘስገርና ክሳብ ዘይመለስና ንኤርትራ ውፁ ክንብሎም ክንሽግር ኢና ክብል እዩ ተሰሚዑ ነይሮም። እቲ ኣብ ትግራይ ዘሎ ወታደራዊ ኩነታት ናብ ዝተሓላለኸ ብርኪ ዘሰጋግሮ ዘሎ ሰራዊት ኤርትራ ይኹን ሓይልታት ኣምሓራ ካብ ትግራይ ንኽወፁ ዝኾነ ዓይነት ቁርብነት ኣየርእዩን ዘለዉ። እኳ ዳስ ኣብተን ዝኣተውን ከባብታት ትግራይ ኣብ ልዕሊ ህዝቢ ንብረትን እንስሳትን ታሪኻዊ ሓድግታትን ኣብ ምጥፋእን ምብራስን እዮም ዝርከቦም። ብዛዕባ እዞም ሓይልታት ድማ ክውሰድ ዝኽእል ስጉምቲ ትፅቢት ይግበር። ንጽንተት ህዝቢ ትግራይ ልዑል ጎስጓስ ዘካየድ ዝነበረ ዕሉል ኣምሓራይ ጋዜጠኛ ተፈቲሑ። ኣዳላዊ መጽሔት ፍትህ ወይ ከዓ ፍትሒ ጋዜጠኛ ተባሂሉ ጽዋዕ ተመስገን ደሳለኝ ድሕሪ ክንደይ ላዕልን ታሕትን ብናይ 30,000 ብር ወሓስ ካብ ማእሰርቲ ከም ዝወፀ ተገሊጹ። እቲ ኣብ ግዜ ኢህወደግ ክእሰር ከሎ ጽሒፍካ ተባሂሉ ተኣሲሩ ዶ መሰል መጽሓፍ ተኸልኪሉ ዶ እናተባሃለ ብዙሕ ኣውያ ዝግበረሉ ዝነበረ ጋዜጠኛ ተመስገን ኣብ ዘበነ ብልጽግና በተደጋጋሚ ክእሰር ከሎ ዝዛረበሉ ሲኢኑ ምጽንሑ ንብዙሓት ዘገረመ ክስተት ነይሩ። ሚኒስትር ሰራዊት ምክልኻል ኢትዮጵያ ኣቃሊዕኻ ተባሂሉ ተኣሲሩ ዝጸንሐ ዕሉል ኣምሓራይ ጋዜጠኛ ተመስገን ደሳለኝ ዛጊድ ካብ ማእሰርቲ ብወሓስ ከም ዝወፀ ተገሊጹ። ኣቀዲሙ ላዕለዋይ ቤት ፍርዲ ኢትዮጵያ ጋዜጠኛ ተመስገን ደሳለኝ ብ100,000 ቅርሺ ወሓስ ክፍታሕ ወሲኑ እኳ እንተነበረ ኣቃቢ ሕጊ ነቲ ውሳነ በመቃወም ንጠቕላሊ ቤት ፍርዲ ይግባኝ ብምባሉ ን6 ኣዋርሕ ከይተፈትሕ ጸኒሑ እዩ። ትማሊ ኣብ ቤት ፍርዲ ንሃሎ ዝጸሓፎ ደብዳቤ ኣብ ማሕበራዊ መራኸብታት ተዘርጊሑ ካብ ሓደ ናብ ሓደ ክዘዋወር ድሕሪ ምርፋዱ ድማ ካብቲ ቤት ማእሰርቲ ከም ዝወፀ እዩ እቲ ዝረኸብናይ ሓበሬታ ዘረድም። እቲ ዝገርም ግን ጋዜጠኛ ተመስገን ደሳለኝ ብዝል ተጋሩ ዝዓወረ ጋዜጠኛ ክንሱ ብተማሳሊ ባህሪ ዘለዎ መንግስቲ ብልጽግና ምእሳር እዩ። እቲ ጋዜጠኛ ቅድሚ ምእሳሩ ብተደጋጋሚ ኣብ ጽሑፎምን ዘቕርቦምን መደባት ምጽናት ህዝቢ ትግራይ ዝድግፉን ዝጉስጉስን መንባሮም ዝፍለጥ ሓቂ እዩ። مباركس كورات تختاتل تقدامات ميديا نسعى زدالنا لكم زيناتات نتوم سمعوهم بصحكم يمسلون يروم بغتالي بخلوت حبريتات مليسنا كسام بالراخب سسماين عاكم داتمننا نشانلنا دما لايك سبسكرايب شير كتقبرو نزقاقر